ሰላም ዝኸበርኩም ተኸታተልቲ መደብ ቆሓይቶ ኢንተርቴይንመንት፣ ከመይ ኣለኹም? ኣብ ዘለኹሞ ሰላም ክትህሉ እንዳተመነኹ፣ ንሎሚ እምበኣር በሰላ ታይዋን ዘርእስታ ኣብ ሓቀኛ ታሪኽ ዝተመርኮሰ ዛንታ ሻድሻይ ክፋል ሒዘልኩም ቀሪበ ኣለኹ። ከም ልሙድ ሸር፣ ኮመንት፣ ሳብስክራይብ፣ ላይክ ብምግባር ምስኡ እውን ዘይነጽፍ ርእይቶኹም ብምሃብ ክትከታተሉ ብኽብሪ ይዕድመኩም። መእተዊ ዝኸውን ገለ ካብታ ዛንታ። ኣብ ስደት ካብ ዘጋጥሙ ብድሆታት፣ ፍቕሪ ከም ነውሪ ተቖጺሩ ኣብ ናይ ጽልኣት ሓሸዌ ዝኾነሉን ንሰብ ብሓደ ጫፍ መዚንካ ዘይናቱ ምስሊ ቀቢእካ ምጽላምን፣ ነዚ ኩሉ ኣጠቓሊላ ትኸይድ ሓቀኛ ዛንታ በሰላ እታ ሄዋን። ጸሓፊ ዛንታ መድሃነ ሓይለኣብ መዳ። ተረኽቲ ዘቢብ ምስ ፋብሪጋስ ኢና። ሰናይ ምክትታል። ካብ ዝሓለፈ መዘኻኸሪ። ነታ ወረቐት ክታመይ ኣንቢረላ ነቲ ዶክተር ሃብክዎ። ንሱ እውን ብወገኑ የቐንየለይ ኢሉ ካብቲ ክላስ ብኣኽብሮት ኣፋነወና። ናብ ክፍሊ ፊለይ ምስ ፊልሞን ተመራሪሕና ኣተና። ፊለይ ሻድሻይ ክፋል ይቕጽል። ፊለይ ሃለዋታ ፈሊጣ የዒንታ ከፊታ ውርሕርሕ ክትብል እያ ጸኒሓትና። ንፊልሞን ምስ ረኣየቶ ሰንቢዳ ካብቲ ዓራት ክትጸድፍ ደለየት። ፊለይ፣ እንታይ ትኾኒ ኣለኺ? እዚ እኮ ሓውና እዩ። ኣጆኺ እሞ፣ ከመይ ኮንኪ ኸ? ሓዊኺ ዶ ፊለይ? ምስ ሓወይ በጃኻ ኣውጻዮ። እዚ ሓውና ዘይኮነ ቀታሊና እዩ። ህይወተይ ካብ ዝነበርኮ ገደኒ ዘኽኣለኒ ናይዚኦም ዓጽሚ ሰብር ቃላት እዩ። እዚኦም ስመይ ከም ድሕሪ ጅንስ ዝሓጸብካዮ ጻዕዳ ማልያ ብልል ኣቢሎሞ። ውሽጠይ እንታይነቱ ከይፈለጡ በርቲ መርዛም ዝኾነ ቃላቶም ሕልናይ ባይታ ከም ዝበጽሕ ገይሮምኒ። ንሱ ከይኣክል ኣብ ኩሉ ህይወተይ እናመጹ ሰላም ከሊኦምኒ። በጃኻ ኣውጻለይ። ኣይኮነን ገጹ፣ ድምጹ ከማን ክሰምዕ ኣይደልን እየ። በጃኻ ኣውጻለይ ሙሴ ሓወይ። ፊለይ፣ ተረጋግኢ እሞ ሓንሳብ። ፊልሞን ከም ቀደሙ ዘይኮነስ ካልእ ሰብ እዩ ኮይኑ ዘሎ። በጃኺ ክዛረበኪ እዩ፣ ሓንሳብ ስምዕዮ። በደሉ ፈሊጡ ንይቕረ ዝሓተካ ሰብ ድማ በደሉ ዘይኮንካ ትጸባጸቦስ ንብሕጂ ክድገሙ ዘይብሎም ነገራት ኢኻ ትነግሮ። ፊለይ፣ ነካስ ኣይትኹኒ። ሰብ ኮይኑ ኣብ ዓለም ዘይእብስ የለን። ግን ኣማስይኡ ብዓይኒ ምሕረት ርኢኻ ኢኻ ትሓልፎ። እንድሕር ምስኡ ትጸባጸብ ኮንካ ደኣ ንስኻ ኢኻ ካብ ናቱ ዝገደደ ትገብር ዘለኻ። ብዝኾነ ሕጂ ብዙሕ ኣይዛረብን እየ ኣነ። ንፊልሞን ግን ክዛረብ ሓንቲ ዕድል ሃብዮ። ፊልማዊት ሓፍተይ ኣይትሓዝለይ። በጃኺ ውሽጥኺ ከይፈለጥኩ ብደገኺ ፈሪደኪ። በጃኺ ይቕረ በልለይ። ኣነ ካብ ሎሚ እሙን ሓው ክኾነልኪ እየ። እመንኒ ፊልማዊት ሓፍተይ። ዝሓለፈ ውሕጅ ይውሰዶ። እንተ ካብ ሎሚ ግን ቃል ይኹነኒ። ኣብ ጎድንኺ ኮይነ ክሕግዘኪ እየ። ካብዚ ንሕጂ ዝኸፍእ ነገር የለን። ሰብ ብተግባሩ ክፍረድ ከሎ ማዕረ ክንደይ ከቢድ ምዃኑ ኣብ ሎሚ እየ ፈሊጠ። ፊላ ሓፍተይ፣ ንስኺ ንጽህቲ ርግቢት ኢኺ። ኣይ ብኢድኪ፣ ኣይ ብእግርኺ፣ ንስንኪ ባዕልና ጸሊም ቅብኣ ለኺናዮ። በጃኺ ኣይትሓዝለይ። ኣነ ካብ ጌጋይ ተማሂረ እሙን ሓው ክኾነልኪ እየ። ካብ ሕጂ ኣብ ከምዚ ሓሸውየ ነገራት ኣይኮነን ክኣቱ፣ ነቶም ኣብኡ ዘለዉ ከማን ከውጽኦም ክፍትን እየ። ካብ ጸርፍን ጸለመን ዝመጽእ ነገር እንተልዩ ሰብ ምኽሳር ጥራይ እዩ። ሕጂ ድማ ዝኣበስኩዎ ሓጢኣት ክትሓድግለይ ኣብ ብርክኺ ወዲቐ ይልምነኪ ኣለኹ። ፊልሞን ሓወይ፣ ተስእ በጃኻ ኣይትደፋእ። ፊለይ ድማ ይቕረ ኮንካ በልዮ። ጽቡቕ ኣይኮነን። ሰብ ኣብ ትሕቴኻ ወዲቑ ንጌጋይ ኣርመኒ እንዳበለካ ብሓጎስ ኢኻ ትቕበሎ። ኣይትዓሽዊ። ሙሴ ሓወይ፣ ንተግባራታ ኣይኮንኩን ዝጽብጽበሉ ዘለኹ። ግን እንድዒ፣ ኩሉ ነገር ሕውስውስ ኢሉኒ። ኣድጊ ሓጺብካዮ ናብ ልማዱ ከይከውን እምበር፣ ኣነ ደኣ ይሓድገሉ። ንግምቱ ዝኸውን ቦታ የብለይን። ምኽንያቱ ውሽጠይ ኣብዚ ሕጂ ግዜ ኩሉ ነገር ተሓዋዊሱ መሊኡ እዩ ዘሎ። ካብ ሕጂ ሓድሽ ፍጻመ ክመጽእ ንኽቕበሎ ዝኽእል ኣይመስለንን። ፊልሞን ሓወይ፣ ኣይሕዘልካን እየ። ቅድሚ ሕጂ እውን ኣይሓዝኩልካን ነይረ። ምኽንያቱ ንስኻ ኣብ ጌጋ መገዲ እምበር ኣብ ሓቀኛ ህይወት ተመርኪስካ ኣይኮንካን ትዛረብ ነይርካ። ግን ሓደ ነገር ክብለካ ዝደሊ፣ ንሰብ ዘይምስሉ ምልካይ ሓጺር እዩ ዕምሩ። እቲ ዘውጻእካዮ ቃል ግን ንዓኻ ንመዋእልካ እዩ ከሳቕየካ። ንዘይትፈልጦ ሰብ ብዝመስለካ ኣይትፍረዶ። ሓቅነቱ ክትፈልጥ ቅረቦ። መን እዩ? እንታይ ሒዙ ኣብ ውሽጡ ይዛወር ኣሎ ፍለጦ። ምስ ፈለጥካዮ ካብ ክትሓምዮ ክትድግፎ እዩ ሕልናኻ ክእዝዘካ። በጃኹም በትሪ ናይ ስደት ከይኣኽለና ንስኹም ድማ ተወሳኺ ኣይትኹኑና። ኣብዚ ሕጂ ግዜ እኮ ቀረባ ቤተሰብና ንስኹም ኢኹም። ንምንታይ ንጓና ኣሕሊፍኩም ትህቡና? ዛንታና ንቐይር በጃኹም። ኮይኑዎ ተቐቲሉ ተጠሊሙ ኣይኹን ዛንታና። ተፋቒሮም ድማ ንሓውሰሉ። በቃ ኮይኑዎ ርእስና ናብ ሕማቕ ነገራት ጥራይ ነዋፍሮ ኣለና። ዝመጸት ፊልም ናይ ፍቕሪ ጥራይ ተኾይና ንገድፋ። ኣብታ ፊልም ግን ክሕደት፣ ዝሙት፣ ስርቂ፣ ቅትለት ተልይዋ ግን ዝሓሰብናዮ ስራሕ ገዲፍና ኮፍ ንብል። ግን በጃኹም ከምኡ ክንከውን የብሉን። ናይ ኣቦታትና ታሪኽ እስከ ንገንጽል። ተወሓደ ሓሓንቲ ፊሎ ወላ ካብ ናቶም ነንብብ። ሽዑ ትርጉም እቲ ሓቂና ፍቕሪ ክበርሃልና እዩ። ፊልሞን ሓወይ ድማ ካብ ሕጂ ሓወይ ኢኻ። ከም ጓና ኣይርእየካን እየ። ግን ሓንቲ ክብለካ ዝኽእል እንተላ ፍቕሪ ሰብ ኣብ ነብስኻ ክሓድረካ ከም ዘለዎ ግበር። ይቕሬታ ግን ዘረባ ኣንዊሐልካ ደኣ እምበር። ኖ፣ ጸገም የለን ፊላ ሓፍተይ። እዚ ኩሉ ክትብልዮ ዝጸናሕኪ ቅኑዕ ዘረባ እዩ። ነታ ብነብሰ ምጽላም ጥራይ ዝተዋፈረት ነብሰይ ከማን ከም ትሓስብ ጌርክያ። ብልቢ እየ ዘመስግን። ብቐንዱ ይቕሬታ ተቐቢልኪ ወርቃዊ ዝኾነ ምኽሪ ዝለገስክለይ። ፊላ ሓፍተይ፣ ሰብ ድኽመቱ ዝፈልጥ እታ ዝገብራ ዝነበረ ተግባር ብግህዶ ምስ ተታሕዘ እዩ። ኣነ ድማ ናይ ብሓቂ ዕድለኛ እየ። ብኣኹም ብሉጻት ሰባት ድኽመተይ ዝመላእኩ። በሉ ሕጂ ኣነ ክገድፈኩም፣ ደሓር ኣብቲ ናይ ምሸት ክመጻኩም እየ። ፊላ ሓፍተይ፣ ምሕረት የውርደልኪ። ኣሜን ፊልሞን ሓወይ፣ ተዛወርኻ ኣይትጥፋእ። ክመጽእ እየ ፊላ ሓፍተይ፣ ኣይጠፍእን እየ። ሕጂ ከማን ክዕለል ደስ ምበለኒ ነይሩ፣ ግን ኣጋጣሚ ምስ ሓደ ሰብ ኣገዳሲ ቆጸራ ኣለኒ ኮይኑ። ሕራይ ደሓን ፊልሞን ሓወይ፣ ብዝኾነ ቴሌፎን እቀየር እሞ ዝኾነ ሓድሽ ነገር ተልዩ ክድውለልካ እየ። ሕራይ ሙሴ ሓወይ፣ ዝኾነ ሓድሽ ነገር ተልዩ ደውለለይ። ኣብ ዝደለኻዮ ሰዓት ክመጽእ እየ። ፊልሞን ቴሌፎን ተለዋዊጡ ምስ ሙሴ ካብቲ ሕክምና ወጺኡ ናብ ዓርኩ ቴሌፎን ክድውል ጀመረ። በራኺ ናይ ፊልሞን ምድንጓይ ኣሻቒልዎ ጸኒሑ ምስ ደውለሉ ከም ዝመጽእ ዘሎ ተረዲኡ ቴሌፎን ኣልዒሉ ሃሎ በሎ። ኤታ በራኺ ዓርከይ፣ ደንጒየካ ዶ? ይቕሬታ፣ ኣጋጣሚ እንዴ ንእሽተይ ሓደጋ ኣጋጢምኒ። እዋእ፣ እንታይ ሓደጉ ፊላ ዓርከይ? ኣይደሓንካን ዲኻ? እንታይ ኣሎ ዶ ሓድሽ ነገር? ፊልሞን ምኽንያት መደንጒኡ ሓደጋ ምዃኑ ጥራይ ነጊሩ ኣብ ጥቕኡ ይመጽእ ከም ዘሎ ሓቢሩ ቴሌፎን ዓጸዋ። ኣንታ ከመይ ዝበሎ ጽሉል ሰብ እዩ እዚ? ሓደጋ እንዳበለስ ይዓጽዋ ቴሌፎኑ? ወይ ከይነገረኒ ስቕ ዘይብል ዝነበረ እቲ ሓደጋ? ዶስ ኣብቲ ርእሲ ሻቕሎተይ ሻቕሎት እዩ ክውስኸኒ ደልዩ? ኣንታ እዚ ናይ ሰብ ባህርያት እኮ ግርም እዩ ዝብለካ። ንነብሱ ጥራይ ከም ዝሻቐል ዝመስሎ፣ ንሰብ ብዛዕባ እንታይ ትዛረቦ ኣለኻ ፍጹም ዝፈልጦ የለን። በቃ ሓደጋ መርዓ ተረኺቡስ ኣብ እዝነይ ተኪስዎ ዕዝር ይብል። ከመይ ዝበልዎ ሽለት ሰብ እዩ ወደይ። በራኺ ንበይኑ እንዳተዛረበ ከሎ ሃንደበት ንፊልሞን ብማዕዶ ክመጽእ ረኣዮ። ፊልሞን ፍሽኽ እንዳበለ ንበራኺ ይመጾ። በራኺ ግን በንጻሩ ገጹ ኣሲሩ ተቐቢልዎ። ኤታ በራኺ ሓወይ፣ ደሓን ዲኻ ደኣ? ገጽካ ደስ ኣይበለንን። እንታይ ኣሎ ሓድሽ ነገር? ገጽካ ጽቡቕ የለኻን። እሂ፣ ጥምቀት ናይ ወደይ ኣለኒ ኢልካ ዲኻ ዓጺኻኒ? ከምኡ ክትብል ድማ ኣይስከፍን? ወረ ግርም እዩ ዝብለኒ። ንምንታይ ሓደጋ ኢልካ ኣብ እዝነይ ትዓጽዋ? ትርጉም ሓደጋ ብንጹር ይርድኣካ ዶ? ምዃን ንስኻ ዋላ ነቲ መገዲ ሰብ ምርካብ ሓደጋ ኢልካዮ ትኸውን። ብዝኾነ ዘረባ ከየንውሓልካ፣ ደሓን ዲኻ ኸ ሓደጋ ዝብልካኒ? ይቕሬታ በረኻ ዓርከይ፣ ኣነስ ክሳብ ክንድዛ ጉዳይ ትኸብድ ኣይመሰለንን። ሓቅኻ ኢኻ። ሓደጋ ክትብሎ ከለኻ ንሰብ ይኸብዶ እዩ። ክገርመካ፣ መን ድያ ሓደጋ ኣጋጢምዋ ሎሚ? ፊልማዊት። መን ፊልማዊት ኣታ? እዛ ኣብዚ እንዳ ጓሓፍ እንዳበልዐት ትኸይድ? ንሳ ደኣ እንታይ ኮይና? ምሳኻ ኸ እንታይ ዘራኽባ ኣለዋ? ኣታ ወዲ፣ ንስኻ ገለ ክተምጽእ ኢኻ። መን ይኣምነካ? ንስኻ ወላ ምሳኻ ኣሕዲርካያ ትኸውን። ገንዘብ ምኽፋል ምስ ኣበኻያ ባእሲ ፈጢራትልካ ትኸውን። ኣየ ወዳት፣ በቃ ክዳን ዝተኸደነ ጥራይ ትኾኑ እምበር፣ ወላ ምስ ኣድጊ ክትሓድሩ ኣይትሓፍሩን ኢኹም። በራኺ ኣብ ሓሳብ ፊልሞን ዘይነበረ ኣርእስቲ ኣልዒሉ ብዝመስሎ ቃላቱ ደርበዮም። ፊልሞን ካብ ምጥማት ሓሊፉ ዝህቦ መልሲ ሓርቢትዎ፣ ንገለ ደቓይቕ ገጽ በራኺ ካብ ዓይኑ ከይፈለየ ኣተኪሩ ጠመቶ። ደሓር ግን ግብረ መልሲ ናይ ዘረብኡ ግድን ክህቦ ስለ ዘለዎ ክዛረብ ጀመረ። በራኺ፣ ንስኻ ከም ሓወይ፣ ዓርከይ፣ ኮታስ ኩሉ ኢኻ። እዚ ናይ ሰነፋት ቃላት ካባኻ ክወጽእ ኣይኮነን ክሓስቦ፣ ወላ እውን ብሕልሚ ኣጋጢሙኒ ኣይፈልጥን እዩ። ግን ሓንቲ ክነግረካ፣ ሎሚ ዝረኸብክዎ ውርደት ኣነ ጥራይ እየ ዝፈልጦ። ሰብ ካብ ብዝኸውን ተደሪኹ ንሰባት ከጸልም ዝውዕል፣ እቲ ሓቂ ፈሊጡ ውሳንኡ ክህብ ከም ዘለዎ እየ ተማሂረ። ክገርመካ፣ ፊልማዊት ከም ትብላ ዘለኻ ሰብ ኣይኮነትን። እኳ ደኣ በንጻሩ እያ። ጥዕይቲ፣ ለባም፣ መስተውዓሊት፣ ኮታስ እቲ ሓደ ሰብ ክረኽቦ ዘይክእል ጸጋ ዝተዓደለት ጓል ሄዋን እያ። ንሕና ግን ኣክንዲ መን እያ ኢልና ንሓትት፣ ብዝመስለና ተደሪኽና ዘይናታ ሕማም ነሰክማ። ንሱ ከይኣክል ድማ መጻወቲ ናይ ኣዕራብ ከም ዝኾነት ብዓይንና ከም ዝረኣናያ ንዛረብ። ግን እዚ ጌጋ መንገዲ ከም ዝኾነ ካብኣ እየ ተማሂረ። ፊልማዊት፣ እዚ ንሕና ንዛረቦ ከም ዘይምልከታ እያ ብተግባር ኣረጋጊጸ። ምኽንያቱ ሎሚ ሓደጋ መኪና ኣጋጢምዋ ውዒሉ። እቲ ሓደጋ ከጋጥም ከሎ ምስ ቴድሮስ ብሓንሳብ ኢና ነይርና። ሕክምና ድማ ሒዝናያ ከይድና። ቴድሮስ ስራሕ ስለ ዝነበሮ ብዙሕ ደው ኣይበለን። ኣነ ግን ነብሰይ ምግባር ስለ ዝኣበየኒ ክሳብ ሃለዋታ ትፈልጥ ተጸብየ። እቲ ዶክተር ድማ ምስቲ ዘጋጠመ ሓደጋ ንዓይ ገለ ኣንፈት ናይ ኣድረሳ ክህቦ ተወኪስኒ። ኣነ ግን ዝፈልጦ ስለ ዘይነበረኒ ከም ዘይፈልጦ እየ ነጊረዮ። ብዛዕባ እቲ ናታ ዕላል ኣብ ጎድና ዝዕለል ግን ከይሓባእኩ ኣዕሊለዮ። እቲ ዶክተር ድማ ቅድሚ ንሳ ምብርባራ ናይ ደም መርመራ ገይርላ። ካብ ኩሉ ዓይነት ሕማም ናጻ ከም ዝኾነት የዕሊልኒ። በቃ ካብታ ሰዓት ንሳ ነብሰይ ክኸስስ ጀሚረ። ዘይስማ ከም ዝባ ዝነበርኩ ድማ ተረዲእኒ። ካብዚ ኩሉ ዝሓለፈ ጌጋይ ግን እቲ ስዒቡ ዝመጸ እዩ ነይሩ። ሓደ ምስኣ ዝነበረ ሓበሻ ነይሩ። እቲ ሓበሻ ዋሕስ ክኾና እየ ምስ በለኒ፣ እቲ ኣብ ውሽጠይ ዝነበረ ናይ ጣዕሳ ምልክት ኣሻቡ ሃዲሙ ኣይተረድኣንን። ናብ ናይ ቀደመይ ተመሊሰ እየ። እቲ ምሳኹም ኮይነ ስማ ዘጽልሞ ዝነበርኩ ደጊመሉ። ንሱ ግን ክበልሕ ማራ እዩ ገሪምኒ። ብልሑ ግርም እዩ ዝብለካ። እሞ ድማ ዓቢ ካይከውን ንእሽተይ እዩ። ኣብዚ ግዜ እዚ ንሱ ከምኡ ክዛረብ ይገርመካ እዩ። ባዕልና ድማ ከም ዕድሚኣ ዝወደአት ገረብ ሰራውርና ክብተኽ እንዳደለየ ሓንጎልና ኣስፊሕካ ምሕሳብ ደሪትናዮ። በጃኻ በረኻ ሓወይ፣ ካብ ሎሚ ሽም እዛ ምስኪን ፍጥረት ብሕማቕ ምልዓል ነቋርጾ። ክላእ፣ ንስኻ ስቕ ኢልካ ኢኻ። ዘረባ ከም ዝረኸብካስ ነዚ ቆለጦጥቆ ኣሪኻለይ ትመጽእ? በራኺ፣ እዚ ዝኣጎለ ኣተሓሳስባኻ ክትደግመለይ ኣነ ኣይደለኹን። ግን ሕሰብ፣ ስቕ ኢለ ካብ ዘይነበረ ምጽእ ኮንኩ ዘዕለካ ዘለኹ። ሓቀኛ እዩ። ንምንታይ ኢኻ ልብኻ ትዓጽዎ? ቁሩብ ናይ ርህራህ መንፈስ እያ ኣለኻ። እሳ ሰብ እዚኣ እንታይ ዝኣበሰትና ፍጻመ ኣለዋ ድዩ? ክሳብ ክንድዚ ኣብ ልዕሊኣ ሕማቕ ሓሳብ ንሓስበላ። ግን ሓንቲ ነገር ክብለካ፣ ካብ ሎሚ ምሕፋር ሕጂ ብኣግኡ ሕፍረትካ ምኽዋል ይሕሸካ። ሰብ ክቡር እዩ። ብዘይከውን ኣልዒልካ ክትሓምዮ ኣጸጋሚ እዩ። ኣነ ድማ ዝሓለፍከ ህይወት ከማን የጣዕሰኒ ኣሎ። ንስኻ ድማ ከማይ ኩን። ብጣዕሳ ኣይተምሃር። ኣንታ ሓወይ፣ ኣፍቂርካያ ዳ ከይትኸውን ክሳብ ክንድዚ ብኣኣ ተወኪልካ ትዛረብ ዘለኻ? ኣጆኻ፣ ተፍቂርካያ ኣፍቂረያ ኣለኹ በለኒ። ካብዘይ ናታ ሽም ሂብካ ከተጻዕድዋ ትሓስብ ከም ዘላቶ ብጓሓፍ ኣዕለኒ። ኣነ ነዚኣ እኮ ጽቡቅ ገይረ እየ ዝፈልጣ። ምስ ሰምሰርቲ ክሽርሙጥ ኣፍቃሪያ ቀቲላቶ። ንሱ ከይኣክል ከኣ ኣብ ርእሲ ንጹሃት ደቂ ኣንስትዮ ኣሕዋትና ብዙሕ ግፍዒ ወሪዲኣ ምስ ሰምሳሪ ኮይና። ነዚኣ ዲኻ ንጽህቲ ከም ርግቢት ትብለኒ ዘለኻ? ዋላስ ካልእ ፊልማዊት ትፈልጣ ኣላትካ እያ? እዚ ትብሎ ዘለኻ እንታይ መረጋገጺ ስለ ዘለካዮ ክንድዚ ኣፍካ መሊእካ ትዛረብ ዘለኻ? በጃኻ፣ ካብ ኢሎምኒ ኢለና ንዝብል ኣተሓሳስባ ውጻእ። ካብ ብእዝንኻ ብዓይንኻ ርኢኻ ምፍራድ ይሕሸካ። እዚ ትዛረቦ ዘለኻ ንባዕሉ ገበን እዩ። በጃኻ ኢለካ። በረኻ ዓርከይ፣ ንሓሳባትካ ኣጽቢቦም ክሓስቡ ኣይትግበሮም። ቦታ ሃቦም። ከም ሰማይ ስፍሓቱ ሓሳብ ሃቦ ንሓንጎልካ። ክንዲ ፍረ ኣድጊ ትኸውን ሓቂ ኣብኡ ክትረክብ ኢኻ። ኣነ ሕጂ ከምዚ ኢለካ ናብ ካልእ ዘይተደልየ ክትዕ ኢና ክንኣቱ። ስምዓኒ ፊልሞን፣ እዚ ትብሎ ዘለኻ ንዓይ ዝውክል ኣይኮነን። ኣነ ካብ ባዶ ተበጊሰ ስም ሰብ ከም ዘየጸልም ኣጸቢቕካ ትፈልጥ ኢኻ። ግን ንምንታይ ሓቂ ናተይ ከይኣመንካ ናታ ሓቂ ክትኣምን ክኢልካ? ደሓር ከኣ ትማል ትማል ደይኮንካን ምሳይ ኮንካ ሽማ ከም ድሌትካ ትገብሮ ዝነበርካ። ሕጂ ንዓይ ወረጃ ማዕዶ ክትኮነለይ ኣይትፈትን። ኣነ በራኺ እየ። ንሓቂ ኣብ ግንባረይ ዝውቃዕ። ኣብ ዝደለየቶ ቤት ፍርዲ ትብጻሕ። ንዓኣ ክገዳ ተዘይኮይኑ ንዓይ ወላ ሓደ ኣይገብረንን እዩ። ምኽንያቱ ኣነ ኣይኮንኩን ኣብ ጸገም ንዘለዉ ሰባት ዘበሳብስ ነይረ። ሻውዓይ ክፋል ይቕጽል።